بچنای کمام و کمری برخی حرمت دای
يبلك هللو جبر حوية زي بلك هللو سلاخ عسد مطلو فتاوي خماري عم تكبلي رمي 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 Yeah.
كم يوعدكم الشيء كلاتنا نصلون حف نبل سرعات كار كذا نفتصم تزغنا كلاتنا حف نبل بس ما بقول ما نفس كدوس أحد وعملاق بكدست سلاسي أنزا أمن وات ما هتصل لك هذا كزي كلام لكن ما زاتي مه كدست بيت كريستيان أنت هي تسمية ماري أنزيا والعالم والعالم عالم نابتر كزي ونسكا كن وارك كزي ونتعامل كنسلا كزي مستوى كن كن كزي واتكلم لسمك كدوس أوزل كن سبيل كن سبب الجبر كل كت كن كل سنة توت عملا كمارة توت زيا كاستر وسنة كاستر عملا كن تل كل زسكا وكل زنا سوار سوا كن وكمارة كدوس ولك زي ولا أنت مستسلم كم زي تصلي كم زي برو أبو نزل السماء من وين؟ سلام يا سجاد يسوع المسيح سائل وطلب الله واسمع أنتو وتقبلك يا كذي أتتحك أنت سعدنا اسمع وردك من سماي بمسبرت وطلب الله وكما ذاتن لقتك أنت لحكم معكزي ما سليها وردك الفن فاسي رسم من الأرض من فاس ولك أكون الدسات زين السعد من الدبي رسيك من ترى أكون كسم الأدبي تعيش بمن بس تجاك أسمع من هزوك أنت أهدي أنو في أخير أنا كنا أهدي أبو نزل السماعات سمياتي تقدس سمك سلام مسك دسي سين زلل دل تنهب اللي مريك لنا مسان مريكين كان مهر زلس كان لكن خاد دفر نفس سرقم الهوية نعم نتسمع لكم نسمع تهي يسوس برشاهي نفسك يلما زر فن لا أدم ولا أدم أدم أمين صلى الله عليه وسلم صلى الله عليه وسلم Thank you.
እሺ ካብዚ ምቕፃል መርዓዊ ምስ ኣዝማዶ መርዓት ምስ ኣዝማዳ ሓቢሮም ኣብ ቅድሚ ህዝቢ ኣብ ልዕሊ መፅሓፍ ቅዱስ ኢድ መርዓት ይቕመጥ መርዓዊ ከዓ ኣብ ልዕሊ እዩ ንወለተ ማርያም ሕጊ ሰበይተይ ንክትኮነኒ ፈቀይደ ተቀቢለይ ኣለኹ ስለዚ እውን ካብዚ ዓለት እዚኣ ጀሚረ ብስራሓ ብኩሉ ብዝተቃለን መጠን ክረዳእ እየ ኣብ ግዜ ሕማማን ኣብ ግዜ ሓጎሳን ምስኣ ብሓደ ክኸውን እዩ መኸነት ሰነፈት ብማለት ነዚ ብዝመስሉ ምክንያታት ኩሉ ብትእዛዝ ልዑል እግዚኣብሔር ብሞት ካብኣ ክሳብ ዝፍለ ነዚ እውን ኣብ ቅድሚ እግዚኣብሔርን ዝተቀደሰት ኦርቶዶክሳዊ ተዋህዶ ቤተክርስትያንን ጉባኤ ኣብ ቅድሚ ካህናትን ኣቦታትን ኣዴታትን ብማሓላ ቃለ ይህብ ኣለኹ ቃል ኪዳን ይሆነኒ ኣነ ወለተ ማርያም ናይ ንገብረ ህይወት ናይ ሕጊ ሰብኣየ ንክኾነኒ ፈትየ ተቐቢለይ ኣለኹ። ስለዚ እውን ካብዛ ዓለት እዚኣ ጀሚረ ብስሩሑ ብኩሉ ዝተኻለኒ መጠን ክረዶ እየ ኣብ ግዜ ሓጎሱን ኣብ ግዜ ሓዘኑን ኣብ ግዜ ጥዕኑን ኣብ ግዜ ሕማሙን ምስኡ ክኸውን እየ ብትእዛዝ ልዑል እግዚኣብሔር ካብኡ ብሞት ክሳብ ዝፍለ ምስኡ ሓቢረ ክኸውን እየ ክእዘዘውን እየ ካልኣይ እውን ኣብ ቅድሚ እግዚኣብሔርን ኦርቶዶክሳዊ ቤተክርስትያንን ኣቦታት ካህናትን ኣቦታትን ኣዴታትን ቃለይ ብማሕላ ይህብ ኣለኹ ቃል ኪዳን ሆነኒ ሃዋርያ ቅዱስ ጳውሎስ ናብ ኤፌሶ ናብ ዕብራውያን ዝለኣኸ መልእኽቲ ምዕራፍ 13 ፍቕዲ 2 ክሳብ 5 ዘለዋ ይልከልክል ብፍቕርን ሕውነትን ፅቡቅ በሊኣቶም ከይፈለጡ ብእውን መላእኽቲ ከም ኣጋይሽ ተቐቢሎም ኣለዉ እሞ ምቕባል ኣጋይሽ ኣይትረስዕ ንኡስራት ከማተኣስርቶም ኮይንኩም መከራ ይፀግቡ ንዘለዉ ከዓ ንስኻትኩም ውን ኣብቲ ስጋ ከም ዘለኹም ኮይንኩም ዘክርዎም ንኣብ መንዝራታትን ንዝሙትን ኣምላኽ
كفرد نزموتن املاك كفردلهم يمو مبسوبه بكل كبري اتي مركز يوكا زي رخصيو نسو بعلو ايك حبكم عششون ايك بكم يوبيلو يمو نبرتكم زي فقري غنزب يكون باتي زلكم صغابون كموانجل مراف ميتن عسران شمنت فقر سلسله سبيتك اوشت بيتك كم فرايت وين كتكون ولدك ابزوريا ما قد ما ادخا تخلي اوليع تكون ايو انه اغزابير زفر حسن كانزيك بارخ ايو يبل وانجل يوحنس مراف سلسله دمو يوحنس كا مليسو بل سب كاب سماي تزيت وحوس حنت اكو كوسد اي خلد ايو انس كريستوس ايكون كون كم زبركم نصفاتكم معلوكم مسكريكم ممهر بقدمي تلايقو انبر كمهر بقدميو تلايق انبر اتي مرعز الله تنص مرعوي اتو ادرو ايلو اتي دو ايلو نعوز سمعو حرك مرعوي ازي حقوس دقي زي حقوسي تفتم نقولو تخيل املاح او قيتنا اكزيابير ناي مدحينا املاحنا يسوس كريستوس عبو سبون قال مدريت فتركا ردا زحفاي رلايت كنو هتكونا اوداتنا والد نخطولد ناب سب وغن نخبزح ناي سب وغن نخبزح قال اول نتفقرو ناي حاله ودخا ناي يسوس كريستوس حواري باولوس كنزي ان اتبن يزز زيتوهابو زيتواسبو اوداتنا والد كنزي مغبار يحشو بنزهنا منبارن زي قالو من تخينو غنا موسى بيحشم سلازي او فتاو سبع املاح مرتكاون نلمن ندلن علنا سلا غلغلتخا سلا قبل هيوتن سلا ولدت مريم من صقها ملمان على سعاد زيا سلا ترهبو او نقصنا ملحنا ليسوس كريستوس حرنتن محرتن حبهم يا ملائكه الكافدن قال كان حمام كله حلوا حدنا الحساب حلوا حقوس حسيت العلم بسلام فقر بسلكن زتملو زمانون حبهم يا يعقوبن ليان راهيلن كبزباركا باركو الكانان حنان فنانان كنزبارخ كايو باركو حقفو كله حلو مسانا حبيرم نزلوا اوداتنا والدن باركو بيتمون بارك نعايون رخص كابزو قنا كلو انصحني كابز تصور حتيات كله حرال صاني بمحرات كاملو يخمو نسوع كا كله محرات كا بزعيمون عها مسغانان قبل مسدزمون نصحان كا عندنا صعرو تخاويتنا يسوع كريستوس محايون زوانا المسدس بعالم زلالم على ማርያም ላኪ ማርያም ሰላም ለምሳሌ ሰማና የውቃለ እግዚአብሔር አብልብና አፍስላፈልኩና ነጥርና በረከት ረዲየት ነይ ማምላክ አይፈልና በረከት ረዲየት ነይ አምላክ አጋው ጻድቅ አይፈልና በረከት ረዲየት ነይ ሁሉም ቅዱሳን ሆያን እግዚአብሔር በረከት ረዲየት ነይ ጭርቆስ እየሉጣሙ ይፍልና እግዚአብሔር ናብርሃነ መንፈስ ቅዱስ ሰላም ሐጎስ የትርሰና እግዚአብሔር ከካም ንጹህ ቅዱስ ፈሬት ጸለይትን ይብረና ከመብርሃን ሰራን ቃል ኪዳንን ደስና እግዚአብሔር አምላክ መንፈስ ቅዱስ ከመብርሃን ሰራን ደስና አይም ንበር አቡነ ዘበሰለ አባሁን ንስሐን ተገደደ ተልሃብን የምሪነን አሰን መዲናን ተመንዘን ደርሳ ተሰደን ተመንዘን ሰማሳት አላ ድንኑ በላንን ጉልክ ስለዛስ ክንሰረ ሰለት ላዘረ الشيكابز الموصل حصر زبره تمرتك وهمناي حصر زبره مالتي بدحريو نوزازي غيرنا نمغبنا كلينا اشي بحنصار نقول بسمع وولد ومن فس قدوس احدو املاك امين اقدم ايكتاتو لاغزابير بنتو كلو زغبرليتا بمجمريا سماي زي عندي ندرب زي سرت نزقنا قدوس اغزابير املاكنا بانا بركه متتوارتو زخبرن استمسكنن يكون حراي كورات نغوساتن زقونكم نايزعلات تمرعاوتي كمو دما ليقاونت بيت كريستيان اينت اغزابير ابوطات كهنات كمون قدسات ناتيوس كواكبت سماي بنبال سيماكم امنان از اغزابير فصوم سلامتا نغويتان املاخنان بلحنان يس كرسوس كماي وعلكم كما علهم
آمین اگزیابیر املاخنا از خبران زدت مسکنی خون حرام بار منالوات لیکاونتی آگرننا علویم حافظشوی تعزز سلز بولنیه زززز اللهم بار کنتی اونگلاوی ماتیوس زلو هایلکال معرف عصرت شعات فقدی شدیش زلو هایلکال دگم حراکال بر کلتا کال ایکونن ناتی املاخ زگاتمو ودسب ایفلیو زبل صحف هایلکال اللو مالتیو منالبات نزغال زی تزاربیو بعلو ویتنان املاخنان ملحنان ایسوس کرسوس کخونن کلو صحفي دما وانجلاوي ماتيوسيو من البات مبار نزاهي لك على زي استزاروبو فريساويان سبيتس مالت بزخون مغنيات سبعين سبيتو كفت حايخ الدو إلو ما بزحاتتو وقزي اتمجم مريا زفترة سبعين سبيتن غيري زفترة ولنتزه يهدق بسي أبه وامه ويتلو على بسيتو سلزل ما سبعي أبونا الدين حديقو نسبيتو انتا يقبر يوها حد سلزل بقار نساتم حدا أكال لأمبر كلتا أكال أيكونن زبل صحفدو آيام ببكومنيكم كبلون كاللين عن ريما لتيو حجوون نفري ساويان حدتو جناي قصلي يوم زلوا. أنت إذا موسى صعب مفتيها هيو كفتح هذا الزجاج. ببل ما عدتوا موسى الزجاج كمو بكم أكل بكمو تهرجو عن استياكمو. موسى بسري ترت لبهم عن استهم كتفتحو فقد لكم. خنعتو أبزق جزي فريساويان ننستم عفينهم يقتلون سلازنا ورو. اتنا نستوون نسوتن انت الاسليان بستفالة لمخنيات يقتلون كم زنبرا كاب زخف احد يتفتصمو ها تايمي باري حشوكم مثل اللي حشوكم زبل فقط هيبو ومنيري نايقويتان ان املاحنا نبالحان يعني يسكرسو استمرت زنبرا قن انا قنا يبلوكم عاللغو اتي نسويتو بزي زموت مخنيات سفتح نسو زماويو نتا فتح تزتون نسول زماويو غيتانان املاحنان مدحنان يسوع كرستوس منالبات ابز مدرزي دك سبات زصدقلو دك سبات منست املاح زورسرو كلتا نغر كلتا عبيت مستيرات سريعو اتحاب ناي قدام قرنطس هيوتيو منالبات ابز عودزي بزحو كان ترانا اتحادغن برنجلنا صنيعا منبار آرای من کسات که خون کلای نان ریو مالاتیم. من گست عمله برنگل ناس آنها کابسه بهتر حکا کتور رس کم تکال. هوریا کدش باورسون نزد تحیزن تایلو. کامای دن اگر کت کنو نفته خونیره. نتازیت خالو کم کن؟ آه. حاده مس حنتی حنتی مس حاده آنی عخم نوارو. قبل کلای نان ریو مالاتیم. من آن وقت نزد هایل کار زیگن کرمی کدوس پاورس منی سهیر و انتراید هایلو بعلو ویتانان املاخنان مرحانینان ییسوس کرستوسیم ات قدامه حکم بار زیم ات خالای حکم ما آکانا زگلیلا مالت ویتانان املاخنان مرحانینان ییسوس کرستوس مسکبر تو ولادی تو مسکدوسان مزامر تو اب کانا زگلیلا نت کدرس حرار کبارهن کقدرسن کلاین آن ریو مالاتیم سلزی حافظشوی ودسب بخرت تنگر من گست عمله کورسی خل بخرت تنگر سرکفت سمی خل حاده برنگل نازنی عخامن بر ات خالای دم ما بقدرس حرار موسان کم زی ریوم زلنا نیروکنان نیحوات نان مالاتیم کبدسی ای کوفز استرگون نزدیک سباین سبایتن مرا عاوید ما حالا کلمهان موسو ننگد زد دالولنا
ናይ ወጋሕታ ጩራ እዩ ክብል ገሊፅ ኣሎ። ናይ ወጋሕታ ጭራ ንምንታይ ዘዳሉ? ናይ ወጋሕታ ጭራ ዘዳልወልና ነቲ ዝመፅእ ናይ ብርሃን መዓልቲ እዩ ዘዳሉ ኣይኮነን። ናይ ወጋሕታ ጭራ ከይራና መቸም ብርሃን መዓልቲ ክሪኢ ንኽእልና። ከምኡ ድማ መውስቦ ነታ ፅባሕ ንጉሆ እንነብረላ ዓለምና ዘመቻቸልናን ዘተዓዓመልናን መንገዲ እዩ። መሳለል ኮይኑ ወይ ድማ ድልድል ኮይኑ ዘሰጋግረና ህይወት እዩ። ኣብ መወዳእታ እምበኣር ሐዋርያ ቅዱስ ጳውሎስ ከምዚ ይብል እዩ፣ እዚ ምስጢር እዚ ዓብዪ እዩ፣ ኣነ ግና ብክርስቶስን ብቤተ ክርስቲያንን እምስሎ ኣለኹ። ብርግፅ ናይ ሰብኣይን ሰበይትን ወይ ድማ ናይ ክልተ ተፃመድቲ ብክርስቶስን ብቤተ ክርስቲያንን መሲልዎ ኣሎ ሐዋርያ ቅዱስ ጳውሎስ። ክርስቶስ መቸም ንቤተ ክርስቲያን ዝገበረላ ውዕለታት ከም ክርስቲያን መጠን ኣይጠፈናን እዩ። እንታይ ገይርላ ንዝብል ክሳዕ ብሂወት በጃ ሓሊፍላ፣ ኣብ መስቀል ብመስቀል ድማ ደሞስ ይስላ። ክሳብ ክንዲዚ ንቤተ ክርስቲያን ኣፍቀራ፣ ቤተ ክርስቲያን ድማ ንክርስቶስ ክሳብ ዕለተ መጻት ነቲ ናቱ ዝገበረላ ውዕለታት እናዘከረት ትነብርን ትእዘዘን ተኽብሮን ተፍክሮን ማለት እዩ። ስለዚ ኣብ ክልተ ተፃመድቲ ድማ ወይ ድማ ኣብ ሰብኣይን ሰበይትን ከመይ ዝበለ ፍቕሪ ይኸውን ዘለዎ ንዝብል ተላ ተባሂሉ መርዓዊ ከም ክርስቶስ ኮይኑ ንቤተ ክርስቲያን ከፍቅራ ክሳዕ ብሂወት እንተኾነ እውን ትሓልፈላ። መርዓት ድማ ንመርዓዊያ ከምቲ ቤተ ክርስቲያን ንክርስቶስ ከም እተኽብረን ከም እትእዘዘን፣ መርዓት ድማ ንመርዓውያ ትሕት ብምባል ክትእዘዞን ከተፍቅሮን ይግባእ ማለት እዩ። ስለዚ እምበኣር ደቅና ካብዚ ሰዓት እዚ ሓደ ኣካል ላ እምበር ክልተ ኣካል ኣይኮንኩምን። ነቲ ኣምላኽ ዘጋጠሞ ወዲ ሰብ ኣይፍለዮ ዝብል ሃይለ ቃል እምበኣር ይትረፍሎ ደቂ ሰባት እቶም ክልተ ተፃመድቲ እውን ክቀራረቡ ድኣ እምበር ነውነጀው ክብሉ ናቶም ስልጣን ኣይኮነን። ነቲ ሰማያዊ ኪዳን ክስዕር ዝኽእል ዓቕምን ስልጣንን የብሎምን። ስለዚ እምበኣር ነቲ ሎማዓንቲ ኣቲኹምዎ ዘለኹም ሰማያዊ ዝኾነ ቃል ኪዳን ክሳዕ ሕልፈት ከተኽብርዎ ከተፍቅርዎ ክትፋቐሩ ብስም ቤተ ክርስቲያን ሓደራ ንብለ ኣለና ማለት እዩ። ካልኣይ መንገዲ ምናልባት እዚ መርዓ እዚ ፍፁም ክኸውን እንተደኣ ኮይኑ ፍፃሜ ክረክብ እንተደኣ ኮይኑ ሓደ ነገር ይተርፈ እዩ። ንኣብነት ሓንቲ ፓስፖርት ተሓቲማ ሙሉእ ኣገልግሎት ትብል እንተደኣ ኮይና ማሕተም ክህልዋ ክኽእል ኣለዎ። ማሕተም እንተዘይብላ ዘይርያ ናብ ዝኾነ ሃገር ኮነ ናብ ዝኾነ ቦታ ክተንቀሳቀሰካ ይትኽእልን። እምበኣር እዞም ደቅና እውን ሓደ ነገር ይተርፎም እዩ። ንሱ ድማ ትዝዓበየ ማህተም ማህተም ተባሂሉ ዘሎ ድማ ቅዱስ ቁርባን እዩ። እዚ መርዓዚ ፍፃሜ ክረክብ እንተደኣ ኮይኑ ደቅና እቲ ተሪፍዎም ዘሎ ማሕተም ስጋ ወልደ እግዚኣብሔር ክወስድዎ ይግብኦም ማለት እዩ። ስለዚ እምበኣር ኣብዚ ሓፀረ ግዜ እንተብ ቀፃሊ ወርሒ እንተብ ቀፃሊ ዓመት ብቅዱስ ቁርባን ነቲ ሕጂ ተፈፂመልኩም ዘሎ ቃል ኪዳን ቅዱስ ቁርባን ማሕተም ጌርኩም ክትዛዝምዎ ቅዱስ እግዚኣብሔር ይደግፍኩምን ይሓግዝኩምን። ነቲ ኣምላኽ ዘጋጠሞ ወዲ ሰብ ኣይፍለዮ። ስብሓት ለእግዚኣብሔር ወለወላዲቱ ድንግል ወለመስቀሉ ክቡር ኣሜን። ካልሂወት የስማዓልና መምህር
ይትባረክ ወነት ከማርስታን ከወንገለ ማቴዎስ ምዕራፍ 19 ላይ ነቲ አምላክ ዘጋጠመ ሰባይ ፍሬየለም ከመርናን ከመርዳን ጻይሕም እግዚአብሔር አምላክ ናይ ወግሎ ዘመናም ይባርከለም ይቀድሰለም ንመርዓውን መርዓትን ንዓመታ ከምዝ ዝበልዎ ብጥምቀት ህፃንን በቁርባንን እና ዘመርና እንዳቸውቸውና ክንወዕል እግዚአብሔር አምላክ ቅዱስ ፈቃድ ይኽለልና ናሽዑ ሰባት ይበለልና ካብዚ ብምቕፃል ፅባሕ ሰንበት በሊዕኻ ሶኒ ፆመ ሰነ እዩ ኩላትና ከምዚ ነፍስና ስጋናን ክነሐጉስ ዝሓገና ኣወርሒ ትንሳኤ እጅ ፅባሕ ድማ ንነፍስና ዝኸውን ሰማያዊ ሃብቲ ሰማያዊ ምስ እግዚኣብሄር ክንዘራረብ ቅዱስ ፈቃድ ይኽለልና ሶኒ ፆሚ ኣቶና ለማለት እዩ እዚ ፆም እዚ ምሕረት ዘምፅእ ሰላም ዘውርድ ጥዕና ዘህብ ውስራት ዘፍትሕ ምዉታት ገነት መንግስቲ ሰማያት ዘውርስ ክኾነልና ኩላትና ሓንጎፋይ ኢልና ክንቅበሎ ይግባእ ከም ቅድስቲ ቤተ ክርስቲያን መጠን ማለት እዩ። ማሪ ኣምላኪ ማሪኒ ሳሊ ኣምላኪ ሳሊ ዝመሃሩና እግዚአብሔር አምላክ ኣብ ፅላት ልብናና ይሕድረልና ንመርዓውቲ ከብካብ ንፁህ መርዓ ቅዱስ ሰረይትን ፈረይትን ይበረልና ሰላማ መዓልቲ እግዚኣብሔር ኣምላኽ ይበረልና ብሩህ መንፈስ ቅዱሱ ብሰላም ብሓጎስ የብፅሐልና እግዚኣብሔር ናብ ብሩህ ዝኾነ ኣቦታትና ሊቃውንቲ ሃዋርያት እውን የብፅሐልና ሰላም ዘለዎ ዓመታት እውን ይበረልና እግዚኣብሔር ከም ኣብርሃምን ሳራን ቃል ኪዳኑ የፅናዕልና ንበል ኣቡነ ዘበፅም እያ
عند ما كل وهي قوي ما خنبلا أبوت زبير داس تساسي كم زلا عدالي تقرحيت تعتقيت بعلا تقايم دزرا تعبي على تسقف زي مسلا وهي تايتا مشلا أدي تسقف زي مسلا وهي تايتا مشلا أدي ما أدي ما أدي ما أدي ما أدي عدبو ترجعت جزانا ما أدي ويا زين تصلبو أبو كي بارخي ما أدي زي خمس شاي دي تسقف زي مسلا أوهي دا عدا غيتا دي دا عدا غيتا دي دي تسقف زي مسلا أوهي دا عدا غيتا دي دا عدا غيتا دي ما أدي ما أدي ما أدي ما أدي بتسب كلاتنا قبيبنا أبتع أباي مسوب يداونا قتيرنا إجيقة كسبسب بتحساس لدي يداونا كنحسب نزيب لني كلنا كنكب جيشاي في الرياضة شايف الرياضنا المكر ما أدي ما أدي ما أدي ما أدي أدبو ترجعت جزانا ما أدي ويا زين تصقبو أبو كي بارخي ما أدي زي خمش شا تسقف زي مسلا أوهي دا عدا غيتا دي دا عدا غيتا دي تسقف زي مسلا أوهي دا عدا غيتا دي دا عدا غيتا دي ما أدي جزانا إخل ما أرتبا تشينا يجدنا نور كي تلعلي ما أدي زيت السأبه لنا في الأحنا بحيل ومنهبنا نقابت كلنا ما أدي كزيف الليلنا تقدي إحواتي أين رحق من قدي نمالس نراغب ما أدي ما أدي ما أدي ما أدي أدبو ترجعت جزانا ما أدي ويا زين تصبو أبو كي بارخي ما أدي زي خمس شاي تسقف زي مسلا أوهي دا عدا غيتا دي دا عدا غيتا دي تسقف زي مسلا أوهي دا عدا غيتا دي دا عدا غيتا دي
አንተ ቋዘራው ዘአለ ማንስ አይከለ አንተ ተንከጥራ ያዛራ ማለት አንተ ነገር ታውፈ ለካዘ ለካት ያ እክሰለ ሲሮ ቢናት ግን ስጥራህና አንኸሉ እንታ ለሃነ ለክሰንበታይ ተቆረ ደምረት ነው ማለት ዘዋናዝ ተሐውይ ወንዶራ ደምረት ከአጀል ሰንበታይ ማናኺቱ ዘርና ወራ ደስና ወራ ደስስ ካውና ሰባ አባም ከደከው ዘና ተወልዲ ነው ተዘባሽ ስለዚህ ጽቡቅ ነገር ዝረት ግዜ ታገረ ነገር አለን ሲሉ ሳይዝ ብለካ ዝነበረ ያወልዳ ተሪፍ ሰሞን ጎዛ አቶ ነገራት አሉ እዛ አጃ ጽቡቅ ነገር ይማለት ለተዝነበረ አይቀደ ያወልድና ታሪክ ማጻናት መስል አቃጣሚ ክብረት ያውና ጻቁ ምክራና ለና ለካውባና ደም አዋጥና ያለ ወርድ ያለ ክብረት ያውና ዋሰብቲ ቤተሰብ ቦገንዳ አባ ቦገንዳ እኖ ሐደ ሙሐና አዲናውን ተራዲናው ስለዘነበርና ንግርኩናው ስለጸናውም ሐጅሃ አማኸል ዲቃውንትን ካህናትን ወለድን ዘለውንካ እንዳመን ሙሐና ወይ እንዳመን ሙሐኩንካ በሪህልናስ ዚያዳ ኸማን አቅመ ስጋ ኾይና ጸኒሕና ማለት እሞ ከምቲ ዝመረቅኩምዎ ይመረቅ ሓኩነታቱ ንዝመርዓዊ ውቕሮ ኣለዋ ኢሮብ ኣለዋ በአካል ካብያ ናሎ አቶ ተስፋ ዓለም ማለት እዩ ኣብዚ ኣዲስ ኣበባ ዝነብሩ ማለት እዩ ስለዚ ንሕና ዕዋት ናብ ዓንትወና ከምዚ ዝበልኩሞ እቲ እግዚኣብሔር ፈቂድዎ እቲ ናይ ዶባ ተፈላለዩና እምበር ሕዋት ምዃንና ኣዝዩ ኣዝዩ በሪህልና ኣሎ ሞ ወለዲ ብወገን መርዓቡ እንተኾነ ኣቦ ወላዲዩ ብሂወት የለውን እግዚኣብሔር ይምሓሮም ወላዲቲ ከዓ ኣብዚኣ ናለዋ ዮሃንስ ካሕሳይ ርኢኹምዋ ንኹም ማለት እዩ ምስሓፍተን ራሓስ ካሕሳይ ካብ እዛ ጎነን ኣለዋ ብወገን እንዳጓል እንተኾነ እውን ወላዲኣ ብሂወት ከምዘ የለው በፅሕናዮሞ እግዚኣብሔር ከዓ ኣብ መንግስቱ ይቀበሎም ወላዲታ ንመርዓት ካ ኣብዚኣ እናሃለዋ ማማፅገ ፅገ ወይኒ ማለት እዩ ምስ ቤተሰብ በዚ ለው ወገናታ ማለት እዩ ኩሎም ሓፍታ እዚኣ ናለ መርሃዊ ትበሃል ስለዚ ማእኺልና ኢና ዘለና ፀቢቕና ኢና ሞ ዘለና እግዚኣብሔር ኣምላኽ ምሉእ ሓጎስ ይበሎ ሕጂ ግና ቆሎት እሺ ኦሪት ዘፍጥረት ምዕራፍ 24 ዘሎስ አብርሃም ንይስሐቅ ወልዶ ከም መርዓ ደለየ ይብል እሞ ንኢያቦር ኣገልጋሊ ኢኻኒ ካብ ዓሌትናን ካብ ኣዝማትናን ካብ ወገናን ዝኾኑ ጓል ድለየሉ ኢሉ ንኣኾ ይብል ማለት እዩ እዚ ዓሌትን ወገንን ኣዝማድን ዝብል ዘሎ ናበይ ገፅ እንተርኣየልና ማለት እዩ ልክዕ ብናትና እምነት ዝኸዱ ብናትና ስርዓት ዝኸዱ ብናትና ባህሊ ዝኸዱ ኣብርሃም ናይ እግዚኣብሄር ሰብ እዩ ነይሩ ካብቶም ናይ እግዚኣብሄር ሰባት ንወደይቲ ኾነ ኣምፃለ ኢሉ ዝኣኾ ይብል ማለት እዩ ከም ኣብርሃም ንሳራ ቃል ኪዳኖም ዘፅንዕ እግዚኣብሄር ኣምላኽ መንፈስ ቅዱስ ይሃበና ንበር ኣቡነ ዘበሰሙያ እግዚአብሔር ይፍታ መስራቲያት ሽሐራይ እቲ ናይ ፀሎት መደብ እግዚኣብሔር ኣምላኽና ፀሎትና ይቀበለልና ኣቦታትና ከዓ ስለተዝሃቡና ስርት ፀሎት ባርኾት እግዚኣብሔር ኣምላኽ ኣገልግሎቶም ይባርኽ ራይ በዚ ወገን እዚ ብወገንዳ ወዲ በዚ ሸነኽ ዘሎ ከዓ ብወገን እንዳጓል ኣለዉ እሞ ንንባዓልትኹም ከምቲ ዝፍለጥ እንዳወለዲ ሰላም ሰላም ክትበሃሉ ክትመሳገኑ እየ ዕድል ነበኩም ዘለና ብመን ንጅምር ብእንዳጓል ብእንዳወዲ ብእንዳጓል ይብል ኣለዉ ኣነ ኳ ክብሩ ብናስወርቲ ሰዓት ዕልበመፀ ይቅርታነት እያኩ ኣብ ተናስወርቲ ፈልጥዎት ኣለኹ ሰለስተ ሰዓት ተበገሶ እየ
እዚ ተገበረልና መስተንግዶ ይቐኒየልና ዝያበርና ብጣዕሚ ንመስገን ካብ ቀሲሩ ከዓ እዞም ውላትና ውላዶም ርኢና ከምዚ ከዓ ተካኺብና ንካፈል ኣኩማኖ ይግበረልና ካብ ቀሲልና ከዓ ብጣዕሚ ምምኳ ወላዲ ኣሓውና ኣቦ ውላድና ካብ ንኣለ እንተተፈለ ወሊዱ ስለ ዝገደፈልና ግን ብርሃን ርኢና ፍፁም ባህር ይገበርና እዚሞተይ ንቆፅር ከምዝሃለዎ ንቆፅር ንሕና ከዓ ምናልባት ትውልዲ ዝእግደና ዘዘይኮይኑ ሓደ ኣካል ሓደ ተሰብና ንሕና ኢሮብ ሰለስተ እዮም ሓስበላ ሓስበላ ምክነይቲ እዮም ዝበሃሉ ካብቶም ምክነይቲ ሓደ ንሕና ደቂ ዓባ ሕግስ ንበሃል ንበይ ወላዲቶም ከዓ ብኣመ ተዘራርብናና ኣብ ዓዲ ሓበሻ ዓደ ካብኣየን ተዘሪሕኖም ፀጎና ንዓመይ ካባልዩ ኣባሕጎና ኣብላታረዳ ብላታረዳ ቀሳ ይበሃሉ ወላዲቶም ኣብ ዓዲ ሓበሻ ዓደ ስለዚ ቤተሰብና እዚ ኣገር መጨረሻኡ ፍፃሞም የርእና ውላዶም የርእና ብጣዕሚና ንሕጎስ ብጣዕሚ ተሓጉስና ዝሄር ዝበለና ዝተቐበለና ሓንበርጋትኩም ኣሕዋትካትን ዘባ ሓው ቤወዲ ወን እዩ ኣብ ቤወዲ ወን እዩ ግን ያው ዝተወሰነ ንምሳሕ እዩ መጀመርያ ክንሕተት ከለና እውን ያው በቃ ንሕና ሓደ ቋንቋ ሓደ ባህሊ ሓደ ሰርሕና እዚ ኣነ ተማርያ ክዳት እየ ነረ ካብ ስርዓት ጀመርካ ኣብ ሎሳይ ከምሓርሳ ብኦም ናና ቤሰም ትውልድ እዩ ካብ ኢሮ ጀመር ሓው ቤት ማለት እዩ ዝኾነ ዝባሃሰ ናምናራ ኣሕዋት ኮይኑ ዝኮና ሰሪሕና ነርና በር ንሕና ታቋንቋና ሕዚ እንዲያም ብጣዕሚ ደስ ዝበለና እታ ቋንቋ ናብታ ንስፈታ ስንስራሕ ተካይዳ ከናይ ሃይማኖት መራሕቲ እውን ብታንፍርቃ ቆርካ ንብረት ዘይብላ ፅሩ ዝበለት በዚ ስለዘብና ብጣዕሚ ሕጉሳት እዩ ንሳትኩም ንሳት ብጣዕሚ ደስ ይብለና ሙሉ ሕስ ጋር ማይ ግብሩ ናይ ኣብርሃምና ናይ ሳራ ጋብቻ ማለት ናይ ሕስ ጋር ማይ ይኹን ብጣዕሚ ናይ ዘሰን ሕጉሳት ኢና ንሕና ብሓቂ ተሓጉስና ኣናዝሮም መዓልቲ ተገይሩ ዘሎ መውፅኦ ናይ ውላድና ከዓነ ሕጉሳትና እዛሎም መዓልቲ ተገይሩ ዘሎ መውፅኦ እዛቲ ኢለት እንተገብረ እግዚኣብሄር ንትፈሳወት ሃሰይ ኩልና ተሓጒስና ተፈሲሕና ውዒልና ድና ማለት እዩ ሕጂ ከምዚ ዝበልኩሞ ከዓ እንታይ እዩ ንሕና ልክዕ ገሊፅኩሞ ይኹም ሰለስተ ኢሮብ ንሕና ንባዓልና ካብ ሰለስተ ኢሮብና እንዳወደደ ምህረት ስመን ሓንደክን ኣነ ወደደ ምህረት ደቂ ሰንበተ ኢና ድማ ሓደ ኣካል ማለት እዩ ቋንቋን ሓደ መውሱበና ከዓ ካልጥንቲ ዝፀንሐ እዩ እምበር ሎመ ይኮነ ግዜ ምፅኢ ወይ እቲ ናይ ፋድ እግዚኣብሔር ኮይኑ እምበር ሓደ ኣካልና ንሕና ዓድና ዓደሮሞ ደብረ መስቀል ይበሃል ምስ ኢሮብ ዝደውብ እዩ እዚ ቆልዓ እዚ ከዓ ብሓቂ ሕያወት ገዛ ወዲ ኣቶ ገብረ መድህን ካሕሳይ ወዲ መድህን ወዲ ወለንክኤል ዓደሮሞ ክኸውን ከሎ ብባትና ብናት ኣሮሞ እዩ ማለት እዩ ብናት ከዓ ወዶ ወዘሮ ይሃንሱ ባሻይ ካሕሳይ ኪዳነ ሃይሉ ኣብዲሽማብቲ ልዑል ኣብሮሞ ዘይፍለጥ የለን ማለት እዩ ስለዚ ሕጉሳት ኢና ናይ ብሓቂ ብሓቂ ትስጋ ቆፅለያ ጣዓመትካ ስፍራ ድገማ እዩ ዝኸውን ዘሎ ሞ ናይ ብሓቂ ሕጉሳት ኢና ስለዚ ንሕና እንታይ ኢና ክንብል ከም ውለዲ ፈረይትን ፀገይትን ይበሎም እግዚኣብሔር ኣምላኽ ፍርኦም ፍሬ ህይወት ይኹን ከምቲ ነቦና ኣብርሃምን ሳራን ዝባርኽ እግዚኣብሔር ይባርኮም ከም ናይ ኣድናርካ ይግበረሎም እግዚኣብሔር ኣምላኽ ላዕላይን ታሕታይን ዓዲ ዝሓወሱ ይግበሮም ምሉ ሓወስ ይግበረልና ኣላ ናይ ጀመርታ ትኽክል
ኣቦታትና ሃይማኖትና ንሊቃውንትና ንመስግን ቀፂልና እዙይ ዝሃበና ኣ እዚኦም ኣሕዋት ምዃኖም ኣይተረፈን ብኢሮብ እንተኾነ እወ ደቂ ስመ ስዋይቶን ስዋልሳንዮም ዞም ሰለስተ ዝበሉ ብግልፂ ኣቦ እንተኾነ ዞም ቆልዕዚኦም ኩሎም ቆሉ ቀፂሉ ቤቲ ዝብልዎ ዘለዎ እዩ ሰንበታይ ዝብልዎ ዘለዎ ሓቡ ስመ እዩ ኣብ ሙሉእ ኣኮሎ ገዛይ ተዘርዩ ዘሎ እዩ ሙሉእ ዝበልፅዎ ዘለዎ ኣዋት ንሕና ግን ጓነት ክንከውን ኣይ ከመይ ኣሕዋትሮ ጓነት ይበዝሑ ምስ ክዳኖም ዘይሓፅቡ ኣሕዋትሮ ጓነት ይበዝሑ ምስ ትውልዶም ዘይፈልጡ ወሲኽካስ ጓነት ይበዝሑ ይበሃል ዕርዋትሮ ክድናት ይበዝሑ ምስ ክዳኖም ዘይሓፅቡ ወሲኽካስ ዕርዋት ይበዝሑ። ስለዚ ንሕና ካብቲ ለለን ካብቲ ለለን ኣውራጃ ዓጋመ ኣውራጃ ኮሎ ገዛ ይጠፍለ ኣካልለይ ኮነበል ትውልድ ትውልድትንትን እንተስኢንካ ግን ልክዕ ዋኑ ትኸውን ንሕጂ ግን ብዝቐረበ ብዝቐረበ ኣሕዋት ምባሎም ገሊስ ኣሕዋት እቲ ትውልዲ ናይዞም ቆልዕዚኦም ከዓኒ ኣሮሞ ጥራየ ኣይኮነ ሹም ዓጋመ ድፍን ኣኮሎ ገዛ ድፍን ትውልድ ናይ ኮነ ስለዚ ቁርብ ዝፈልጥናዮ ከምትንትን እንተበልና እውን ክነውሓልና እዩ ግዜ ኣምላኽ ውሉዶምን ፅንዓት ሃይማኖቶምን ሒዞም ውሉዶም የርእየና ኣብ ውሉድ ጥንቀቶም ከዓነ ከምዚ ኣቢሉ ኣኸኽበልና እናበልና ዘለና ሕጂ ኣንኳ ዘረባ ብዙሕ ማለት ኣይክእልን ሓንቲ ደንገ ጥራሕ እያ ክዛረብ ማለት እዩ ተዓንዲ ነገር ዓውቤ ልዕልካዮ ዘለካትያ ደቂ ሰለስተ ኢሮቢናት ግን እሱ ጥራሕ ንኣንኣፍሉ እዩ እንታይ ንሕና ደቂ ሰንበታ ኢና ደቂ ወረደ ምህረት ኢና ና ማለት እዩ ዝቆላ ዝወዲ ሓውበይ ወይ ወዲ ወረደ ምህረት እዩ ደቂ ዓዲ ሰንበታይ ንሕና ክዱ ፀርና ወረድዋላ ገረሱልና ቱ ቦታ ሱ ስጋ ኮያ ስጋ ብዓጋ ምኪዶ ከሉ ግዜ ናትና ተወልዲ እዩ ማለት እዩ ትዛባ ሱ ስለዚ ፅቡቕ ነገር እዚ ነቲ ግዜ ዝተዋገለ ነገር ኣሎ ንሱ ኢሉ ስታይ ዝብለካ ዝነበረ ናይ ወለድና ተሪፉ ኣብ መንጎ ዝኣተወ ነገራት ኣሎ እዚ ከዓ ሕጂ ከዓ ፅቡቕ ነገር እዩ ማለት እዩ እቲ ዝነበረ ናይ ቀደም ናይ ወለድና ታሪክ ንማፃና ዝመስል ኣጋጣሚ እዩ ክብረት ይሃበልና ንፅኻትኩም ምቅርራብና ንና ደቂ ሓውበና ይኹን ኣዋትና ይኹን ዋልድና ይኹን ክብረት ይሃበልና ዝተዋገለ ነገር ኣሎ ንሱ ኢሉ ስታይ ዝብለካ ዝነበረ ናይ ወለድና ተሪፉ ኣብ መንጎ ዝኣተወ ነገራት ኣሎ እዚ ከዓ ሕጂ ከዓ ፅቡቕ ነገር እዩ ማለት እዩ እቲ ዝነበረ ናይ ቀደም ናይ ወለድና ታሪክ ብማፃና ዝመስል ኣጋጣሚ እዩ ክብረት ይሃበልና ንስኻትኩም ምቅርራብና ንና ደቂ ሓወና ይኹም ኣዋትና ይኹን ዋልድና ይኹን ክብረት ይሃበልና ዋሰብቲ ቤተሰብ ወገንዳ ኣባ ወገንዳ እኖ ሓደ ምዃንና ቀዲምና እውን ተረዳዲና እውን ስለዝነበርና ነጊርኩምና እውን ስለዝፀናዕኹም ሕጂ ከዓ ኣብ ማእኸል ሊቃውንትን ካህናትን ወለድን ዘለዎም ከዓ እንዳመን ምዃንና ወይ እንዳመን ምዃንኩም ከዓ በሪህልናስ ዝያደ ኸማን ዓቕመ ስጋ ኮይና ፀኒሕና ማለት እዩ ሞ ከምቲ ዝመረቕኩምዎ ይመረቕ ሓኩነታት ንዝመርዓዊ ውቕሮ ኣለዋ ኢሮብ ኣለዋ
በአካል ካቢያ ናሎ አቶ ተስፋ አለም ማለት እዩ ኣብዛ ኣዲስ ኣበባ ዝነብሩ ማለት እዩ። ስለዚ ንሕና ኣሕዋት ናብ ዓንቲ ወና ከምዚ ዝበልኩሞቲ እግዚኣብሔር ፈቂድዎ እቲ ናይ ዶባ ተፈላለዩና እምበር ኣሕዋት ምዃንና ኣዝዩ ኣዝዩ በርሂልና ኣሎ ሞ ወለዲ ብወገን መርዓቡ እንተኾነ ኣቦ ወላድዩ ብሂወት የለውን እግዚኣብሔር ይምሓሮም። ወላዲቲ ከዓ እዚኣ እናሃለዋ እያ ንስ ካሕሳይ ርኢኹም መንኹም ማለት እዩ ምስሓፍተን ራስ ካሕሳይ ካብ እዛ ጎነን ኣለዋ። ብወገን እንዳጓል እንተኾነ እውን ወላድዩኣ ብሂወት ከምዘየለዉ በፅሕናዮሞ እግዚኣብሔር ከዓ ኣብ መንግስቱ ይቀበሎም። ወላዲታ ንመርዓት ከዓ እዚኣ እናሃለዋ ማማ ፅጌ ፅገወይኒ ማለት እዩ ምስ ቤተሰብ በዚ ለዉ ወገናታ ማለት እዩ ኩሎም ሓፍታ እዚአናለት መርሓዊት ትበሃል። ስለዚ ማእኺልና ኢና ዘለና ፀቢቕና ኢና ንሞ ዘለና እግዚኣብሔር ኣምላኽ ሙሉእ ሓጎስ ይበሎ ሕጂግን ኣብጠሎት። እሺ ኣብ ኦሪት ዘፍጥረት ምዕራፍ 24 ዘሎስ ኣብርሃም ንይስሓቅ ወልዶ ከመርዐዎ ደለየ ይብል እሞ ንእያወር ኣገልጋሊኡ ከዓኒ ካብ ዓሌትናን ካብ ኣዝማትናን ካብ ወገናን ዝኾኑ ጓል ድለየሉ ኢሉ ንኣኾ ይብል ማለት እዩ። እዚ ዓሌትን ወገንን ኣዝማድን ዝብል ዘሎ ናበይ ገፁ እንተረኣየልና ማለት እዩ ልክዕ ብናትና እምነት ዝኸዱ ብናትና ስርዓት ዝኸዱ ብናትና ባህሊ ዝኸዱ ኣብርሃም ናይ እግዚኣብሄር ሰብ እዩ ነይሩ ካብቶም ናይ እግዚኣብሄር ሰባት ንወደይ ትኾነ ኣምፃር ለ ኢሉ ዝኣኾ ይብል ማለት እዩ። እዚ ሎ መዓልቲ ክትገብርዎ ውዒልኩም ዘለኹ ወይ እውን ክንገብሮ ውዒልና ዘለና ብጣዕሚ ሓደ ደስ ዘብል ነገር እዩ። ደቂ ሓደ ዓሌት ኢና፣ ደቂ ሓደ እምነት ኢና፣ ደቂ ሓንቲ ቤተክርስትያን ኢና፣ ደቂ ሓንቲ መልሓስ ኢና፣ ደቂ ሓንቲ ዘረባ፣ ደቂ ሓደ ሰብኣይ ናይ መፅእ ሽዑ መወዳእቱ ማለት እዩ። እግዚኣብሄር ኣምላክ ብእውነት እዚ ክንዘራርቦ ፅንሕና ምናልባት ደቅና ኣብዚ ኣብ ቦታ ስደት ንነዊሕ ዓመታት ፀኒሖም እዮም ምስኣቶም ከዓኒ ኢኣማንያ ደይ ደቂ ዓዶም ደይ ደቂ ከባቢኦም ደይ ደቂ እምነቶም ደይ ደቂ ቦትኦም ነይሮም እዮም ብእምነት ዘይመሳሰልዎ ማለት እዩ። እዚ ማለት ብእምነት ዘይመሳሰልዎ ነታ መርዓትና እውን ነይሮም እዩ ነቲ መርዓዊና እውን ነይሮም እዩ። ግን እግዚኣብሄር ከራኽብ እንከሎ ከምዚ ገይሩ ይራኽብ። እዚ ዝተዓደለ ከዓኒ ፀጋ ናይ ወለዱ ዘለዎ ምርቓ ናይ ወለዱ ዘለዎ እዩ። ከምዚ ገይሩ ብስርዓትን ብኣግባብን ዝኸይድ ብናይ ቤተ ክርስቲያን ብኦርቶዶክሳዊ ኣካያይዳ ብናይ ስርዓትን ባህልን ዝፍፀሙ ኣገባብ ዝኸይድ ወለዱ ከምዚ ገይሩካ ንክልተ ወዲ እንዳወድን እንዳጓልን ኣማኺሉ ዝኸይድ ወ ኣብ ማእኸል ምላዱ ከም ዓኸለ ዝበሃል ከምዚ ዝበለ እዩ ሞ እግዚኣብሄር ኣምላክ ኪዳኖም ይባርኽ። እዚ ንክልተ ስድራ ቤት ሓደ ገይሩ ዘሎ ጥምረት ከዓ እግዚኣብሄር ኣምላክ ብእውነት እናደጋገፍኩም ሕጂ መጀመርታ እዩ ዘሎ ታተ ዝብል ዘሎ ሓዳር እዩ ንክልዓል ኣብቲ ዝለዓለ ደረጃ ንክበፅሕ ኣብቲ ናትኩም ደረጃ ከምቲ ናትኩም ወሊዶም ናብ መርዓን ናብ ካልእ ነገራትን ደቆም ከብፅሑ ብቁርባንን ብካልእ ነገራትን ዝተፀምዱ ንክኾኑ ናይዚ ስድራ ቤት እዚ ምድላይ ጥራሕ ዘይኮነስ ምሕጋዝ ወይ ናትኩም ሓላፍነት እዩ። ካብዚ ሕጂ ሰዓት ነዞም መርዓዊ መርዓትን እዚኣቶም ንስኹም ኢኹም ክትሕግዝዎም ክትድግፍዎም ዝግባኣኩም እንታይ ኣለሎ ፀገም እንታይ ኣለሎ ሽግር ኢኹም ክትብልዎም ዝግባኣኩም ካብዚ ሕጂ ሰዓት ማለት እዩ። ተላሊና ኣለና ምስ እንዳ ቤክስቶ ምስ እንዳ ቤክስቶ ዘይኮነ እቲ ክግበር ዝግብኦ ንዚ መርዓወን ነዚ መርዓትን እቲ መርዓ ማለት ሓደ ርእሱ ዝኽኣለ ዓብይ ትካል ወይ ከዓ ንእሽተይ ቤተክርስትያን ተባሂሉ ዝፅዋዕ። ስለዚ ነዚ ንእሽተይ ቤተክርስትያን ናብ ዓብይ ቤተክርስትያን ክበፅሕ እንትረኣ ኮይኑ ወይ እውን ናብቲ ዝለዓለ ደረጃ ናይ ሓዳር ክበፅሕ እንትረኣ ኮይኑ ካብ ሎሚ ታት ክንብሎ ነዚ ሓዳር እዚ ሰብኣይን ሰበይትን ሓደ ኣካል እዩ ነቶም እግዚኣብሄር ዘራኽቦም ከዓኒ ሰብ ይፍለዮም ኢሉና ኣብ መንጎኦም ንዝተረኽበ ነገር ተጓለይ ደይኮና ክምልና ተወደይ ደይኮና ክምል ዘለና እውን ምስ ሰብኣይ ክዳ ተራዳሪ ምስ ሰበይቲ ካዳ ተራዳሪ ሓደ እምነት ኢና ሓደ ባህሊ ኢና ንብል ዘለና ስቕ ኢልና ይኮንና ሓደ ቋንቋ ኢና ደቂ ሓንቲ ቤተ ክርስትያን ኢና። ስለዚ ብእውነት ኣብ ኦሪት ዘፍጥረት ዘሎ ዘረባ ወይ እውን ሓይለ ቃል ኣብ ቆል ዘብጠር ዘሎ ፅሑፍ ኢኹም ክትፍፅሙ ፅኒሕኩም ሞ ደስ ዘብል እዩ እንኳ ሓጎሰኩም እንዳወድ እንዳጓል እግዚኣብሄር ኣምላክ ፈረይ ተፀገይት ነ ማሃሪ ኣምላክ ይባር ሳሃሪ ኣምላክ ርከታ ረድኤታ ናይ ማለካይ ዘለና ብክልተ ወ
ወለዲ ጸሎት ዝተሰለየ እግዚአብሔር አምላክ መንግስተ ሰማያት ሰላም ሳለቱ ዘለዎ ዘምስሐ ይበለና በረከት ረድኤት ናይ ቅዱሳን ይፈለና እግዚአብሔር ካብካብ መስዎ ራ ቅዱስ ሬት ጸጋይት ይግበለና ከም አብርሃም ንሳራ ቃል ኪዳኑን ዘሰና እግዚአብሔር አምላክ መንፈስ ቅዱስ ይግበረና ከማቱ ሳላ ዕድሜዮም ይህን ሓሎም እግዚአብሔር አምላክ ንበል አቡነ ዘበሰሜ እግዚአብሔር ይፍታ ማስራቲያ እግዚአብሔር ይባርክ እግዚአብሔር ይቀድስ